تفكرن دحاز بالحتو كأفت إيمة عيتت أبهم نفوس محلاك وحاسب يفلتن كمز أنا تحتو كأقسم إلى مش حاسبو حالي من يفلتن يحسوا يكون كوزلخ بالبيم كومس بلتن أتكساتيو أو أفي آتيزنا برماي بسانك مسن باري سلسر أني كأفو موتي تماليس أنت بالكم مجنان يكونن نخابي 4 دقائق خون كسألن نعم نورك من الله سلمس نفسي كبيد كالسي كايدم مسكنيتي نسات قبرت أفئوة دحاندخا اندابلت بجنكات وطيراك تراغ أنزك على قبرت ماشي دحركن داي تراغي كف نسبالكم دحاندخا حتو جاسم بيدك ولاس بنفسها ما أسكن زال بيتن كفايلا إيدي سحيبا نبلبا مس أتسقأتم حرمت لبا بسنبال لألا أنت حرمكو أنت نورت إيدينا أفلبا مستتسقأقنام نعطي حرمتي زيادة أتسقأفهم هكاي لألا نبور يحرمالو مرأس سنبالي بتأمنكو حسن بيركان مس بلد هو حقها اندابلكم إيدي سحيبا بكل انتنا كرا أقالويك أخا خفتنكم تسنحلقنا نحطوي كو عمل لسكالي تفكران دحا كتب الدقمة اللي قد حقي يفتوا دا يفتوان يفكر دا يفكران زفت إبلين أو علم زحالي لا سب انت لقدن سيام تردئني دك يتردئني بأول حدا سب زمس أنا يفتونيم أقومي زفكر المواترو كم مستحاقا قسكو وايم الزكم كله خقنا بقيقا كاب أول حدا تتصبع في اللتقن نتقبتون يزبلكم هذا معلتون دو قداز قبرت نخألكم فرق لي تحاليف خونيو جارقا أفرق أحمد سيحدو خون موبايل الدمس أسمعت يكون مبر أما بلسال سيدة والمالات مستعاس أو تلولاتي تبرابيرم معرخن دو انتي تصغيتم نكردعني كألن مقان يتسرح زو الكود دخميز خون شعام عالت حلفك الأوان إينا سرحينم بزخون من دعالو بس أزدو للي اندابلكو ببقو جاي معنا دوالك الراقسكو حلو مسبلكو كأتسأل سمعو دمس يستقبلني بس نباده كاوشت إيكو بورتي وزي إيغري عمريت رقيس إيكو فبالكم شوئين بأرفر قليتي كمز حلفة زستو حالكم انتاي دحان دخي أبكم ساعات دوولات اللي تفلتن انتاي اسكا أب حدا باردينا نزانا قازلنا حجي جانزب زلنا مسلنا قندمو آخلنا بجاها بحيسكا اللي متسأولتني أبارك آتو يفلتاني قالوا قد ما يخوني لا بس بعد كده نكك يركي بكران ليتي قال جنزب حيزة نابت زبالة النبو تأسخركم هاك أزرابا أبت خايبار زب حليلان بوتا دعتاقاقي كوينة إلى حدا كلتا سلسة جزي كل دول كلهم تقبلا بلا ما تسيخادو بل تملس يتساوتا كينيرا جزاي زلق عيتبلن كحسدو كوينة بيت تأمي حاري أم كأن زحرقان تسواتا زيكونس انتهي رخويلة معاركن دو مسنبارين قور كامز نبرس ترد أنشئيم كاتكث ندابلكو نجازاي سلستم آلتون زحالي دوسي دخون أو أرادك إسيم كم مقبر أمكنات قنا كسر حجي زي نقرات ميم أتنت دا أسقيلك مالسلي بحتا فكرا ندو حتى الزخبرتك هتمثل زي عمل كدين دين تبزح لها قالولك تفكرا ندو أوينونا حاد صار ولتني من الباتنا أقلي لكون ما أجنا كفيديو أو أمر دما نفوس محلا زين برحتويم يفكر عليك بالنفس حتتكو مالس جنيلن انت هيك بلا عند أي حرت بلني قبل اللي أستفلي سمعت علنجي كان محجين برانن دحر حتى أجنا عند أي قال قال فني عوض رج انقطعت وتني أنا سبزخون عين تعمتي فلت أن زخون يفتوت ملكتون ولا فتوت بحال كلنا فقر زوسد أنت أباري أي فلت أن هاجز دقفي على خلقنا بالي صنيلا مسم أي أبشجر أبقونا دوم بالي زفت خواي زفك أرقام مسلوارو تخون كم زيلات نزلم نصون خنصون نفتوت ملكت سر إلا فلت أن بنت أرو أركيزيت هز أنت يا خا أوالد مش يدلا خلوم أي خيلك بين خيا أتسألت بلني بتزاري فقرات نكون تبل أنت حاليا أي نستي حنسة بقال بتخ عيد سر من الزبحال كم أوجيرا أنت خوينا زفت أبلين بحس أرز ولا بك أزفت أبلين رأسي كتكس قرب دليم مساك حلو كل خد إنك زي سم أنا وديش أستج أنكو توت أركو قال كستم في السون تأجمكو وا
እቲ መልሲ ብኣየር ተጻዒኑ ካብ ርሑቕ ዓድድ እዩ ዝመጽእ። ታፍቅረኒ እኮ ኢለ ሓቲተካ ኣወለኖ ሓደ ምረጽ ምስ በለትኒ እንተ ካብ ሕቱኣ ንምግልጋል እንተ ናይ ብሓቀይ ዋላ ኣይፈለጥኩን ንበልክዎም ሕቱም ሰባት ገጸን ዕለቱ ተቃይሩ ኣሻባት ገጸና በርበራ ተቐየረም ሕርቀን ማይ ትረአይዎ ናይ ዓለም ሙሉእ ሃርኣት ሰባት በዓላ ዝተሸከመት እዩ ዘምስለላም ኣኢንተ ንብኣት ክቋፅራ ተዓዘብኩም ጥብ ካይብላውን ገጻ ጦያ ብጣዕሚ ተቃለሰት ቃልሲ እንተበልኩም ከበቃ ተሓናነቐት ይኹን እምበር ሰዓራ ጥብጥብ ክብል ጀመር እሞ ከም ጋሻ ውሕጅ ንምእጉር ተኣለቕለቑም ዋላ ጓል ገጻ ጦያ እንተነበረት ብስያፍ ግና ይእዝባ ነበርኩም እንታይ ኮነ ኢለ መሊሰ ተጨነኩ ክትንክፋ ክብል ከይተዛረበት ገጻ ብጥዩ ብኢዳ ጌር ኣገተትኒ ክሳብ ተመሊሳ በዓላ ተዛረበኒ ብኣቕሊ ክጽበ ጀመርኩም ይኹን እምበር ቀልጢፋ ክትምለስ ኣይትርአትን ሙሉእ ገጻ ጦያ ነብሳ ክትራገእ ዝደለታ ትመስል ንኻቢ ብግምት 10 ደቂቕ ይኸውን ጸንሐት እሞ ገጻ ናባይ መሊሳ ክትዛረበለት የግዳስ ነብኣት ግዲ ሕጁን መጽእዋ ኮይኑ ገጻ ጦያ ሕጅ ስዳይበለትን ቻው ካይበለትኒ ገዲፋትን ኸደት ጠበያ ስለ ዝፈልጦ ጎይ ከርክባ ይመረጽኩን ምስ ሸቕሎተ ግዳ ናብ ገዛ ኣበልኩ ጽባሕት ምሸት ሓደ ቆልዓ ደብዳቤ ኣረኪቡ ንኸደም ናይ መን እንዳበልኩም ምስ ከፈትኩ ናታ ምኾኑ ኣይሰሓትኩን እቲ ፊልዮ ንብኣት ሓዊሱ ከም ዝተጻሕፈ እቲ ኣብኡ ዘሎ ምልክታት ምስክር እዩ ብሞባይል ክጽሕፍ እንዳኽኣልኩ ብፊልዮ መጽሓፈ የገርምካ ይኹን ግን ደሞ ኣይትገረም ሓቀኛ መልሲ ስምዒተይ ፊልዮ እምበር ቤትሮ ናይ ሞባይል ስለዘይመስክሮም ገና ፊልዮ ክልዕል ከለኹ ንብኣት ስለዝተሓናነቕኒ ኣቐዲመ ከምኡ ዝብለካ ዘለኹም እዛ ፊልዮ እውን ዝውድእ ኣይመስለንን እዩ ወይ ብንብኣተይ ከይትበላሹ ይፈርሕ ኣለኹም ኣብ ሕይወተይ ብዙሓት ሰባት ኣጋጢሞምን እዮም ኣብ ሕይወተይ ምስ ብዙሓት ኣወዳት ብገለ ኣጋጣሚ ተላለለኹም ይኹን እምበር ከም ሃገሩ ምስ ደም ሰረሮ ዝተዋሓደ ሰብ ግን የለን እንድኢ ብምንታይ ከም ዝገልጸካ ኣይፈልጥን እዩ ንስኻ በቃ ፍሉይ ሰብ ኢኹም ኣብ ሕይወተይ ድማ ዓብ ኣበርክቶ ዝገበርካን መንገዲ የማኑን ዝመርሓኻን ኢኹም ንስኻ ካብ ዝተላለኹላ መዓልታት ሒዘ ዝኾነ ነገር ከቢዱኒ ተጫኒቕ ኣይፈለጥን ኣብ ትሕቲ ፈጣሪ ንኣኻ ስለ ዝኣምንን ብኣካ ስለ ዝጠቐመንን እዩ ኣብ ኩሉ ሕይወተይ ምሳይ ተጓዒዝካ ኢኹም ኣብ ዝደለኹካ ሰዓት ረኺበ ጽሚልካ ሰሚዕኻኒ ኢኹም ሓጊዝካኒ ኢኻ ኣብ ግዜ ሓጎዘይን ሽግረይን ኣብ ጎኒ ደው ኢልካ ኢኹም ናትካ ፍሉይ ዘብሎ ግና ቅንጣውቲ ይኹን ካባይ ተፅቢት ኣይነበረካን እዚኻ ዝያዳ ዘገርመንን ቀስ ብቀስ ክፈተወካ ዝገበረንን ምስ ነብሰይ ብዙሕ ግዜ ተዘራሪበ እዩ እዚ ወዲ ስለ ዘፍቅረኒ ድዩ ማዕረ ክንድዚ ሓሌት ዋላስ እንታይ ኢለ ክፈልጥ ዘይፈንቀልኮ ነገር የለን ግን ድማ ዝኾነ ውፅኢት ኣይረኸብኩን ብዝኾነ ፍሉይ ፍጥረት ኢኻ እንተርፎ ንፅቡቐይ ክትአጠቕ ካልእ ኣይረኣኹልካን ዝያዳይ ካብ ዘፍቅረካ ነዊሕ ኣቁፂርሎም ፈትወካይ እዚ ክብለካ ከለኹ ኣቦይ ትምርኣይ እንዳበለ ኣብ ዝርብሽን እወንን ሰብ ኣማፂሉ እናሓለዉ እዩ የፍቅረኒ ዲ ኣየፍቅረኒ ከመራበር ናይ ዜሮ ሰዓት ኣኺሉም ከም ትፈልጡ ኣቦይ ሕማም ልቢ ኣለዎም ኣቲ ቆልዓ ዘምፃናልከ ተመርኣይ ኣይኮነን ብሰንክኺ ከመውት ይኽእል እንዳበለ እዩ ዘፈራርሐኒ ዘሎ ኩሉ ኣብ ውሽጢ ገይረየ ነይሮም ኣብዚ ቦታ ምስ በፅሕ 4 መስመር ነጢሩ ፅሑፍ ቀፂሉ ብንብኣታ ስለዝተበላሾ ክፅሕፈሉ ስለዝተዘገመት እያ ነጢራ ዋላኩም ልዕልዩን ዘሎ ብንብኣት ዝተፃሕፈ እንትኾኑ ግዳ ሓቂ ካብ ደበላእትኒ ብኸበኸ መፅኣኒ ነቲ ዝተረፈ ፅሑፍ ከነብብ ኣቕሚ ሰኣንኩም ኣነ ምስ ንብኣት ተቃለስኩም ከይተረዳእኒ ይሓስየ ምንባሪ ብጣዕሚ ኣሕረቐኒ ሓዘንኩም ክቃለስ ፀኒሑን ነብኣኹ ንብኣት ብንብኣት ኮይኑ ፊሉ መሊሰ ከየበላሽሙ ምንባብ ከይኣብኒ ካብቲ ኮፍ ኢለሉ ዝነበርኩ ተስኤ ገፄ ተሓፂበ ን30 ደቂቕ ክኸውን ንፋስ ተሓሪመ ምንባብ ይቀፀልኩም ብዝኾነ ዝያዳይ ብጣዕሚ ዘፍቅረከም ተፍቅረኒ ድኻ ኣይተፍቅረንን ካብ ሃብትኻ ድሓ ትርኢኖም ሓዝኻ ክርድኣኒ ስለዘይከኣለ
ምስ ብርቱዕ ፍቕሪ ምእንቲ ኣቦዩን ብጓሒ ከይመተኒ ክብል ነቲ ዘማፀለይ ወዲ ክምርኦ ኣብ ውሳነ በፂሕ ኣለኹም። እዚ ክብለካ ከለኹ ግና ናትካ ስምዒት ብዘየገድስ የፍቅረካ እዩ፣ ነቲ ስምዒት ከውን የክብሮ እዩ። እቲ ዝምርዓወኒ ዝወለድ ምዃኑ ሰሚዑ ኣለኹ። ሃብታም እዩ ኸኢሎሞ ይውለድ እምበር ዕድሚኡ ግና ዓብይ ኣይኮነን። ኣቦይ ኣብ ገንዘብ ዘሎ ኣራይ መችም ሓደ ግዜ ዘረባ ከምልእ ከለኹ ፈሊጥካ ኣለኻ። ገዛና ኩሉ ሙሉእ እዩ፣ ዝጎደለና ነገር የለን። ንነብስና ኮይና ንካልኦት ንኸውን ኢና። ኣምላኽ ይመስገን። ግን ኣቦይ ገንዘብ ክፈቱ ኣትዩ ብከምኡ ዝኸውን ምስ ዝወለደ ከመርዖኒ ዝሓስብ ዘለወይ ካልእ ምናልባት ካልእ ምክንያት እንተሓልይዎ ቀስ ኢሉ ዝፍለጥ ጉዳይ እዩ። ኣቦይ ግና ብጀካ ንዑየ ክትምርዐይ ምባል ካልእ ቃል ኣይውስኽን ዘሎ። ግዲ ሓቂ ናቦይ ብጣዕሚ ዝፈቶ ቁሩብ ኣብ ገንዘብ ዘለዎ ኣርኣያ ገዲፍካ ዝፍቶ ሰብ ድማ እዩ። ኣንደ ኣነስ መችም ካብ ገዛና ሙሉእ ኣብሊፀ ዝፈቶ ናቦይ እዩ። ስለዝኾነ ብሰንኪ ክጉዳኣኒ ኣይደለን። በቃ ንስኻውን ዝኾነ ናይ ፍትወት ስምዒት ኣብ ልዕለየ ዘለካ ኣይትመስልን ክምርዓው ወሲኑ ኣለኹም። ግን ብጣዕሚ ዘፍቅረካ ካብቲ ተሓስቦ ንላዕሊ ደንጎ ይኹን ግን ድማ ንኣኻ ክፅበይ ፀኒሕ ብዝኾነ ቅድሚ ሕጂ ብዝኾነ ነገር ከይተረድኣኒ ዝበደልኩኻም ዘሕረቅኩኻ ነገር እንተሎ ይቅር ግበረለይ ኣይተሓዘለይ። ሕጁን ደጊመ ደጋጊመ ዝፈትውካ ምናልባት ናይ ካልእ ሰብ እንተኮይና ከም ቀደመይ ክንደይ ከረኽበካ ግን ድማ ንዘለዓለም ኣብ ሂወተይ ፍሉይ ቦታን ኣክብሮትን ኣለካ። ይበደለካ እንተለኹን ኣይተሓዘለይ። ካብዚ ንክቕፅል ዓቕሚ ይስእን ኣለኹም። ኢደይ ከማን ፈጥፈጥ እንዳበለ ኣብኒ ቻው ዝያዳይ ብልበይ ዘፍቅረካ ኣብ ቀረባ ይምርዖ ይኹን ኣብ ሂወት ግዑዞኻ ኣብ ኩሉ ነገራትካ ዘበለ ናይ ዓለም ኩሉ ፅቡቕ ነገር ይምነየልካ ምስ በለትኒ ብርቱዕ ንብኣት ከም እጉርተይ ሓሊፉ ናብ ከባቢ ኣፍ ልበይ ገፁ ሓዘም ዝሓለ ኩላ እንዳመሰለኒ ይጎድኣ ምንባር ኣሕረቐኒ ኣጣዓሰኒ። ኣነስ ካብ ልበይ ብዘይቀልዓለም ስለዝሓልላ ዝነበርኩ ብዘይንጠማለ ዝተሓገዘ ዝነበርኩ ፍሉይ ኣቀራርባይ ግና ነቲ ምስኪን ልቢ ኣድሚዎ ኣነይ ሳቀይልኪ ኣነይ ቆንዘወልኪ ወይ ኣነ ኣሻ እንታ ኮይነ ንስምዒታ ክርድኦ ከም ብዘይከኣልኩም ካብ ገለ እዋናትኮ ቁሩብ ክትቀየረኒ ጀሚራ እዮም። ነዚ ኢለ ዘይገመትኩ ንኣኺ ዘይግብኣት ፅባቕቲ ፍጥረት ምስ ነብሲ እንዳኣለኩ ብሕርቃን ማዓፆ ግዜ ከፊተ ንቅድሚት እግረይ ናብ ዝመርሐኒ ኣበልኩም ምስ ነብሰይ ኣብ ዘተሓስኩ ይፈትዋደ የፍቅራደይ እንዳበልኩ ከመራምርን ጀመርኩም። ግዲ ሓቂ ዝኾነ ናይ ፍትወት ስምዒት የብለይን። ኣይፈትዋን ግን ይኹን እምበር ምስ ኣብ ፍቅሪ እንተዝኸይዱን ክፈትዋ ኣይክእልኒ ማለት ኣይኮነን። ነቲ ኩሉ ዝገበረላ ዝነበርኩ ንእሽተይ መማቐርቲ ዝውስኸላ ሽዑ ካብ ሓፍተይ ናብ ኣፍቃሪ ካብ መሓዙት ናብ ፍቁራት ይቕየር። ብዓይኒ ሓቂ እንተመፂኦን ትኽስር ሰብ ኣይኮነትን። ነዚኣ ዝኸስር ኣሻ ሰብ ጥራሕ እዩ። ብኩልንትና መልእቲ ገይሩ ፈጢርዎ ኣብ ኩሉ ልቦና ዘለዋ ጓል ልዕሊ ኩሉ ነገር ይስራዕ። ዘየፍቅራ ክንሰይ እንተዝምርዓውን ዝያድ ኣነ ዝኸስብ ወይ ድማ ስለዘፍቅራ ይሕግዝ ኣብ ጎና ነይረ ይኸውን እንታይ ፈሊጠ ኢልኩም ነይኹም። ግዜ እንተለና ንክልተ ሰውን ካብኣ ተፈለይ ማለት ከይተራኸብና ከይተዳዋልና በይነይ ኮይነ ክፍቱን እዩ። ምናልባት ከይተረዳእኒ ኣፍቂራ እንተኮይኑ ነብሰይ ክፍትሽ እዚ ንወዲ ከምዝን እንዳሰላሰልኩም ሓደ ሰዓትን ፈረቓን ብእግሪ ዝተጓዓዝኩ ኣውቶቡስ ተቐሳቂለ ንገዛይ ተመለስኩ። ካብቲ ዝመደብኩን ሓደ ወርሒ ካብኣ ተፈለኹ ዋይላ ጣፊ ኣርሒቐ ከድኩም ኣይተእሙን ኣብ ክልተ መዓልቲ ክናፍቃ ጀሚረም ምስ ተቐፃል ንራኽቡ ንዳውሎን ዝነበርና ይከኣልኩን ኩልንትና ናብኣ ከብለኒ ግዜ ይወሰደን ከላ ሓንሳብ ፍቅሪ ስለዝሰማዕኹ ዝኸውን ኢለ ክፅማን ንምባል ክፅመ መረእስኩም ይኹን እምበር ኣብ ነወሰከፍ መዓልቲ እንዳናፈኳ ብቁመጥን ድማ ዘይፈልጦ ፍሉይ ስምዒት ክወረንን እንዳተሰምዓን መፅም ይገርም። ኣብ ወርሒ ብፍቅራ ተጠላቀየ ናብ ገዛይ ተመሊሰ ሞባይለይ ምስ ከፈትኩ መዓት መልእክቲ ሚስኮላትን ይፀንሕኒ። እቲ ዝበዝሕ ግና ናታይ ነይሩ እታ ናይ መወዳእታ መልእክታ ግና ኣቃልወይ ሰሓበቶም ቻው ይምር ኣሎ ክትብል ሞባይለይ ሰንዴ ምስ መንደቅ ኣጋጭኹሞም ንከይተዕረ ተሓማሸ በቃ ፍሓበትን ኢላ ይኹን እምበር
ሂወተይ ንምፋሕበትን ክብል ዝተፈለጥኒ ድሕር ክንደይ ብናይ ገዛ ቴሌፎን ገይረ ደወልኩሎም ቁፅሪ ሞባይለይ ጥራይ ስለ እትፈልጥ ከይተገደሰት እያ ሄሎ ዝብል ድምፂ ዘስምዐት ኣነ ምዃነይ ምስ ፈለጠት ግደ ሰንቢዳ ትኸውን እዝነይ ኣፅወቶም ሽዑ ንሽዑ ክድወለላ ኣይመረፅኩን ድሕሪ ገለ ደቂቕ ምስ ደወልኩላ ኣብ መሕፀቢ ነብሲ ኮይና ትዛረብ ከም ዘላ ኣይሰሓትኩን ማይ ይፈስስ ነይሩ ፈሊጣ ከም ዝኸፈተቱን ኣይሰሓትኩን ድምፃ ሕንቕንቕ እንዳበለ ዝያዳ እዩ ክንደይ ግዜ ናይ መወዳእታ መልስኻ ክሰምዕ ደው ኢለልካ ኣይነበርካን ኣበይካ ከይድካም ድሓን ዲኻ ኸ ብጣዕሚ ተሻቒለልካ በቃም ተመርዒ ኣብ ሕፅነት እየ ዘለኹም ሕጉስቲ ኣይኮንኩን መልስኻ ካብ ሰኣንኩን ምእንቲ ኣበይ ክብል ዓርትየ ኣለኹም ምስ በለትን እሞ ከም ዘፍቅረክ እንዴ ክነግረክ ደሊ ምስ በልክዎም በበይ መሊስካ ኣይትጉድኣዮም ረፊዱ ደንጊኸም ሰላም ሂወት ይምነኢልካ ኢላ ቴሌፎን ኣፀወት ድሒሩ ፍቕሪ ዝተረድኣ ልቢ እውን ንዕለቱ ቀምሰለት